سلام أنا هذا كوراتن تخاتلتنا زي كمهار قدسان تلفزيون زفنا لكم مدى وقتها وقدينا أيو أنا لومي وقتها وقدينا مبس على سنة سلسلة مسراتها بعال مهار قدسان مخنيات بمجوار نمهار قدسان بمسرات مخنيات زخنا جيب جوائات أما أخيلنا فريات جيب جوائ بزبل فلي ناي وقتها وقداي مدى بينا جميرنا زلنا بزو قداي زي حيرمنا مسانا زنحو ممر حجازي أو رهايم كسب مزازمي مدبنا حيركم نختصنحو بخبر نقدم ممر فلما بنايق بيقويات سوريا أو استوديونا مزيوم زيتنا خجورو فقادني أسلوب خانو كبرتي هذا كعب سلام مصخب الدني يغني لي متعامل زي مسجن عندهم سلاسل جوارهم سناي ممر جيبي جوا أنت أيو علام أخا خالي وجن دجنا تخرج أجرجلوتو أنت أيو جيبي جواي سناي تعامل صبوا بزعوا انتاينت جيبي جواي كنا كلنا جيبي جواي مالت أو على وقت كلات مرتي أي يونيفرسيتين كولجاتن زعتو أرثوذكسيين من أسي بعبيت وعلاتن قدام سنبتن ناي أرثوذكس تاريخ بيتكستيان سرعات مسيرة واستمرون توفتن زمهارولو مسبسا ويكع اكويو ويكع غوايو غبي غواي كنم لكلنا معناتيو سيامي اون كافتي جبر زمصيو معناتيو كاتفالي خاب زمصو ارثوذكسيين تمهارو نا يونيفرسيتي نا كولجاتي اتومو مساتو سب سغاو طرح يሆነ መንፈሳዊ ማንነት አለው እዩ ስለዚህ ቤት መንፈሳዊ ማንነቱ ቤተክርስቲያን ትደልዮም ያ ጉባኤ ተሰርሐሎም ያ ማለት ነው ስለዚህ ቤተክርስቲያን ከይዶም ዝመሃሩሉ ጉባኤ ግቢ ጉባኤና ተባለ ይጽዋ ዕላማ ግቢ ጉባኤ ዋና ዕላማ ብዙሓት ዕላማታት አለው እዩ በዋናነት ማህበረ ቅዱሳን ኣብ ግቢ ጉባኤያት ክሰርሕ ከሎ ናብ ላዕለወት ካላት ትምህርት ዝኣቱ መናእሰይ ክስብስብ ከሎ ከምህር ከሎ ዋና ዕላማታ እዩ نتوم أرثوذكس منأسي ملء سبنا كهنص زخل سرعات تمرت بممهار بهوتهم ملء أرثوذكساوي الزمن استردوا ملء أرثوذكساوي نكونن ناي قدس بيتكريستيان ويكعا أو ناي قدس بيتكريستيان من محداراوي سرحتي آتيهم كساتوف زخلو كم أول أمناي هاجر محوراوي إقتصادياوي بوليتيكاون من محداراون قدات بنقحات زساتفو مرحنة زلوهم ناي مرحنة كإله زلوهم مرحتك هون زخولو تمهارو مفراين موفارنيو توسرتاو علاو مالتيو عاوزوش تتايو تونا نابزن كوقع زغورم تمسرت انا بيتكشان تمرت ممهاريو كورس زبحال مالتيو تخاتال تمرت هايمانوت كاو قدام عام جمرو كسع زمرقلو غزي زلو بسرعه تمرتي مسرت استقرصه تخاتال تمرتي مهار ما ناي بيتكشان مسرت استمر يفلطو مالتيو كفلط مغار نا مجمر علامه ايو قصطو خالوت نغرات حاوروم يوسدو مالتيو بسلطنا ملكع بمييط ملكع بناي هوت تمكرو ملكع تفالي منغدي توسختي سلطناتاتون يراهو مالتيو توسا فلطتاتون يراهو يم لمدتاتون يراهو يم كابز مسرت كيروم كعا بتلي ابصانحتهم مس ساينس تمرتهم غن ناي بيتكشان تمرت تمهروم نبيتكشان نعد زتقم مصنعتታት كسرح زخولو مصنعت كصنع زخولو منأسي مهران مفراين ازي كعا نبيتكشان استواصو غبر مغبار توم خالوت علاماتات يو معناتي እና መሰረታው ዓላማው ግብ ጉባኤ ነሰርሐሉ ሙሉእ ስብእናኦምስ ለተሃነጸ ኦርቶዶክሳውነት ምስ ሳይንስ አትሐውሩም ዝሓዙ ማለት እዩ እቲ ሳይንስ እቲ ናይ ቴክኖሎጂ እቲ ናይ ዘመን ዘምጽኦ ትምህርትን ፍልጠትን በሃይማኖታዊ መንገዲ ቀድሶም ንሃገርን ቤተክርስቲያን ዝጠቅም ሙሉእ ስብእና ሕዞም ንኽወጹ ምግባር ተዋና ዓላማና እዩ ማለት እዩ صبو ممهر وانا علامة ناي بيقواي سبقنا مهناز تمرت هايوانات ممهارن باستفالي عودتات استمرق تمهاراي ويدما من اساي تولدي نبيت كريستيان بتينا وعلو استمهار العود نخاقلقل نتاينت بيت كريستيان ترديو ناتينت تسمعيو نخاقلقل ندحر كوينو
ዝገርም ነገር ካብ ዝተፋልዩ ካብታት ኢትዮጵያ ከምኡውን ካብ ካልኦት ዓድታት ዝርከቡ ተምሃሮ ናብ ላዕለዎት ትካላት ትምህርቲ እንተኣትው እንተለዉ ብሓደ ዕላማ ብሓደ መንፈስ ካብ 3 ክሳብ 6 ብተሓድሽ ወፂ ዘሎ ድማ ካብ 4 ክሳብ 7 ብዘሎ ዓመታት ኣብ ግቢ ንጸንሑ ከለዉ ስነ ምግባሮም ዝተሃነጹ ንኽኾኑ ብዝግባእ ስለ ቤተክርስትያን ተረዲኦም ንኽወፁ ካልእ ትረፍ ክህነት ተቐቢሎም እውን ዲቁና ተቐቢሎም ዝወፁ ስለ ቤተክርስትያን ተማሂሮም ኣብነት ትምህርቲ ካልኦት ሃይማኖታዊ ትምህርታት ተማሂሮም ዝወፁ ብዙሓት እዮም እዚ ሓድነት ንኽህሉን ኣብ ሓደ ዕላማ ንኽዓስሉን ዝገበሮም ግን ምስጢሩ እንታይ እዩ በጣም ጽቡቅ ታእዩት ዋና መሰረታዊ ነገር ታእዩ ነገረ ቤተክርስቲያን እዩ ገና ናብ ተቋም ወይ ከዓ ናፍቲ ዝመሃሩሉ ከባቢ ክመጹ ከለዉ ማህበረ ቅዱሳን ይቅበሉ مستقبله بفلي أقابل أي زقبله بإثيوبيا أونت منفس بتحتنا أخورت وزلوا من قد تقبلوا بسنة سرعات يدراجهم مالتيو فلي زخنا نوعل زخنا مواقر يسرح له أبص أنحتم كم كحلفوا كم زقبوهم مالتي كابزي يتجمر أب أنحتم بفلي أفتقد أين خص أنهم مولئ أقولت ناتجلور نخص أنح زقبرهم فلي زخنا مواقر صار حلوه كاب حد أبال جمرو كساع تقلال لاقوائي مالتيو كساع تقلال لاقوائي الدرجة اللوئي تقلال أولاد الرخاولو له ناي جيب قوات سرح فصمت الرخاولو له تحت سرح فصمت زخون قاعد تفلالو نؤسان كفلاتنا كوميتياتاتون اللوئي زراخولنا وعلى سرعات اللو كاو بيت سوا مواقرون اللوئي بزي يبولو تم خالقوت قلقالوتات نخوصلو يقوصاصرو يمرحو مالتينا وانا أبجد بقى إذا صنحهم قلت أيو نجار بيتكسيان أمرد أيو مخنياتو ذا السباسوم هيمانتيو حنت هيمانتي ذا السباسوم أرثوذكس توارا هيمانتي ذا هيمانة زي أتاي كم زخونة بأقوى وتفلت أما بحنت دمسي بحنت قال بحادنتي مصنع أو حنتي بيتكسيان تسأللهم قانقا بهلي كالوت أفلاي نجارات مستناخل كيخونهم بحادة دمس خوينو بفقر خوينو نخص أن حزقورهم نجار بيتكسيان أمرد يتوانا نجار سلازم ناو جب مساعته بتككل نجار هيمانوت نجار بيتكسيان سلازم مهارو نجار هيمانوت نجار بيتكسيان استرد سبكعة أمدر زلوا أفلاي نجارات مالتيو سبات فتروهم ويكعة تفتر أو زخونو نجارات اللويو حزن أمنت أفعلي حسابات حزب حساب بخلات باللي مدتفعل تفتراوي زي أم نجارات أي علولن مالتي أي علولن كل جزيت أي زحسب بيتكسيان زحسب بيتكسيان مالت كريستوس مسرته بكريستوس التمرح كريستوس قول لا تقول مسروتون لخوان الله كل جزيت كريستوس عم أخل أزرله كريستوس زمرحة كريستوس هو زخوان الله نأتو أكل مخانا عند احتردهم بحادنة مصنع عايش الجرون مالتي توانا نجار زئيم تمرت بيتكسيان بأقوى مردا نجار بيتكسيان بأقوى مردا حد خوينو كسن حجورو كاوز بتوسخ تأيوم كاو لوسلوهم كورستات بتوسخي خالو سلطناتاتون وسليو بزعوا هجراوي قدات بميت ملكع بقعزة ملكع بسلطنة ملكع وهاوميو بيتكسيان مس هاجر زلوارك مس إثيوبيا زلوارك بيتكسيان إثيوبيا أنت تابر خطة غيرها إثيوبيا خامي غيرها بزوجها إثيوبيا أبزخنا تبص أنا بيتكسيان استواصل تاينيرو زبل بدن بيم زردو إذا استرد سبقة حاورو نخلف حاورو نخصنه نخصلي نخمهار بحبر نخملالس أي سجمنا قالوا توسخنا قرات اللويو مسرت عاوز خون نولو مال سجاتات نولو فالوس يولوهم بساينس درجة مالتيو ويكع السيتنا تبعله ونيصوعنا توم تمهارو بحاجة منفس بحاجة عينة الردادة بحاجة نخصون حزقورو سجاتات اللويو تحدثي منفساو النتيو كابت مرتي زمس السوون كاباستمر إزمس منفساو النت مجال جلاي النت جلس أي النت زبها النجارات تحتات النت تحاري النت متحجج مدقق في زبهالو سجاتات اللويو
እዚኦም ንዘመናት ዋላ ኦርቶዶክስ ተዋህዶ ቤተክርስቲያን ክሪኦ ከለና አገልገልትን ምእመናን በሓባር ንዘመናት ኣብዚ ንክንፅሕ ዝገበሩና እዞም ፀጋታት እዚኦም እዮም ከይተነጋገርና ከይተራኸብና ከይተሰባሰብና ከይተፀሓፍና ግን ሁሉ ግዜ ሓደ ንክንኾን ዝገበሩና ማለት እዩ እዚኦም እዮም መንፈሳውነት ሁሉ ግዜ ኣብ ውሽጡ ዘሎ ሰብ አገልጋሊ ዝኾነ ሰብ ናይ ምትሕባር መንፈስ ዘለዎ እዚኦም ፀጋታት ዘለዎ ሰብ እዚኦም እሴት ዘለዎ ሰብ بحوار يكنبر زكال مالتي نا أجيب بقوايات كابزي أمنا على خالق تقول مالتي نعمنت ناي حسا مرحنا زبالله أجيب بقوايات تنبر كلها تفعل حساب زلوا سوالله نجر كنت أيو لحش حساب زلوا سبعت بعين أرتركس توا استمروا بعيني ياو ساينساوي لمدتات بفلتات كابز فلتات استل على ونخوني قل لحش اللي من زلوا لحش أنا زلوا كا بعدمن زبلصك زمرحكاسه ناتحسب ناي مختال ناي مسمع ناتو ناي مقدام لمدون اقد غوايا معناتي سلازي ناي حسا مرحنت اتحاده صقاون سلازخونه بزون سلازامنتم تمهارو بزيومن خلقوتن مخنياتات نبوزح عامتات اقد غوايا بحاده منفس بفقر خوينم نخصن حيغورو معناتي سناي ممر كوراتن تكاتل وزلخم كام مهار قدسان زفنوالكم مدب وقتاو غداينا ايو امناي لومي وقتاو غداينا ني مهار قدسان مسرات مخنيات زخونه ناي غبي غوايات اغلبلوتنا ندسس زلنا حزون كسام مزاز مدمنا حبيكمنا نخصنحو بخبرنا قدم سناي أبزي وانا زجلتنا يوم فلاي منفساونات مجلجلاينات جلسنات كم أقول ناي حسب مريح النزولو وانا زوم بيلار سنلوم ما عمدتها ناي جبيجوا يوم جبيجوا إذا بهال كساء حزين خص أنحن نبزحات يوت مغير كلاي مشتر كوين يلنا مرات كنزي حافش أو مجلس ناي جبيجوا إن حركوينو كم جلسه أجبيجوا زتمهارن حزون زمهار زلون ولو دولنا فلاي توعاتيو مناسي دك انستيو مناسي بستفاري عودة تمرت زمهارو تمهارو افتا حانت زخونت قدس زخونت بيت تاكيوم دغنا منفساو قال يمهارو كم ግለሰብ ግን እንታይ ዓይነት መለለይ የለዎም ናይ ግቢ ጉባኤ ተምሃሮ ዝነበሩን ሕዝቡን ዝመሃሩ ዘለውን ብምንታይ ይፍለዩ ጽቦ መለለይ እንግዲህ ክባል ከሎ ሰፍሕ እዩ እንግዲህ ናይ ግቢ ጉባኤ ተምሃሮ መብዛሕትኦም ተፈለዩ ይፍለጡ እዮም በቀልሉ ሰብ ይርዳኦም እዩ ይፈልጦም የለልዮም እዩና ተሓደ መሰረታዊ ነገር ታዩ እቲ ኦርቶዶክሳውነት بعبلو يرى بصفحات يرى يستوعب مخنياتو أفت جبي كتصنح كلها تمهارو نجار تسرح نجار بحبرت بأجر بلوت غير خاطر خو نجارات تسر تكتجلجل كلها كتمهار كلها كتملالس كلها أو جبي راح يخونن مستناي كمحور سب مستناي أطلع بيتكسيا مؤمنان أجرجلتون بوزح نجار خات فتص بوزح نجار خات مهارنا دحرو أو كيف بزعتي سو تولي أرثوذكساونت زوسد زلابس معناتيو سلازي تمسرتاو ነገር መለለይም ኦርቶዶክሳውነትዩ እዚኦምኮ ናይዚ ላዕላዊ ናይዚ ኮሌጅዝ ወይ ከዓ ናይዚ ዩኒቨርሲቲ ግቢ ጉባኤ ተማሃሩ እዮም ማህበረ ቅዱሳን ዘምሁሮም ግቢ ጉባኤ ተማሃሩ እዮም ተባለም ዝፍለጡ እና ናብ ዝርዝር ክንመጽ ከለና ታዩ ተሓድነት ይዋና ጠንካራ ዝኾነ ሓድነት ጠንካራ ዝኾነ ጉባኤ ማለትዩ ኣለዎ تملل حادث زي قارص سرع زخونه حادنه اللو اذا حادنه معازي يجلص امرها غبرتات يجلص سومناو بروجرام كلكلو ناي مسرتا بعال كخبرو كلو منحساو وعزو كبرو كلو ازيومكو غبي غوايم توالم يفلط معناتيو خالعي كنمص كلنا سب اخبارነት حق اخبارነት سب نسب كخبر كله حق خبر زغل حق املاخ ولا يكون حق مدراو معناتيو سلازي حق بزلو بوتا انا زلنا حق بيتكسان الله ام مدري حق منغستون الله اي منغست افت زلو تكال حق له كاو تكال كوص كله كع حق له
أفتخاون مالتي سلازي نسب سلازا خبرو كبر سوون بأقوى سلازم مهارو سوي خبر يوم ناجيب قوة مهارة مالتي بفصل سوي خبر يوم سلازي نسب كتخبرك لك حق مدراون حق سماون تخبر أخا مالتي مجمع سب تخبر خايو حق خميجر خاطر فلسطين حق نسب يزوج سلازي بحق أخبار النتوم بسبب أخبار النتوم ينزفلوتو أزي أب تكالوش تقول كاب تكال وزعي مس كاب محبرسن مساعد بيا مؤمنان أقلقلتهم زلوا مركب مالتي مساعد بيت تمرت سنوات مستعد بيا بيت كسان كهنات أو زلوا مركب بزيهم ينزفلوتو نكهنات بمئزاز نكهنات بمخبار أبعد بيت كسان زوج نجاراتون بأقوى بمفصل يوم ينزفلوتو قد بقيات مالتي سلازي حق أخبار النتن سبا أخبار النتن تعالى من الأيو قال تايو نمو يزلوهم خبري مالتي نمو يزلوهم خبري ساينساو نزخونو ميان هايمانوتاو نزخونو ميان خبر اللوهم قد بقوات ازي بمتاينا نفلط نخل او قد بقوات زقلقل سب تفلالي مويا زرف زمهاريو اكاونتينج زمهارالو ايكونومكس زمهارالو انجينيرينج زمهارالو حق زمهارالو ازي تفلالي مويا حزم يونا قد بقوات زمصو او قد بقوات كقلقلو كلوون اتحاده نايت حاده مويا ناخبر ايو مهنيات اتي تمهار زلاخا ناي ساينس مويا نا اغلغلت تطقمك ايو بو مسرتك تغلغل تخل امبر كاب زيرو تلعها تغلغل يتخل مهنيات سبخا تغلغل اتغلغالت كعتفالي كهلوت يحتتيو تفالي اتحاسا يحتتي فلطت يحتتينا اتي ساينس تمهار خايه ነገር يطقمك انا اغلغلت معناتي ስለዚህ اتحاده نايت حاده مويا فلطت اتحاساسا يخبر معناتي يخبر نا حقاونت نا حق ممسكار نا حق مغلغال بحق من مللاس توانا مللايهم يو معناتينا خالقتايو ناي قد بقوا مفلين ولتايو قبر سناي سرحت البال نو نامنت نخاب محبرسه محجاز لتشجروا لترحوا لتصمتها اليوم كاو حالف كعا قدامات قوائي بيت محجاز مفلئهم يو تي أو حافتي أفتي إقدنا ونت حدث مسرتها ونقل سوي أو إقدهم مالتيو بزبوانا وأكل درجة ون أو إقد حزنا محبراوي سرحت تكسرحو محبرة سو تكور زخون سرحت نخسرحو بتعمل أنا بردها تعم مالتي سلازم محبرة سو تكور سرحت أم مسرح بتعمل نسرحو كساع عسرا كنت ألزا أكل درقوش انجرا أدرقهم الزجاجيوم نقوى بيت الحجوز قد بقوات اللويو كساع بيتك سام مسرح ورحاوي قوى ناتمنى لساك الساعة مزجاي عبي صوم الأكل مول ناي مقدسي ما بقنا خلقت نجارات بمزجاي أقل تون بمقصار بملأخ زجاجلو قد بقوات اللويو سلازي زناي قبر سنة سرحتي بتعمل يقول سرحة قد بقوات مالتنا بس بتعمل زفلتو زيكو نايس إلي سرحتي سرحيو أو وشتي نايتي أفتي تكالون كاب تكالوس أول مالتي مثل كاب ناي منجست أكلات ناي كاب زلوا ناي بيتكسن أكلات بمن نجار بمفقد ناي لمعات سرحتي ناي سري سرحتي بتعمل سرحنا سلازي ب لمعات سرحتي بجبر سنة سرحتي بتعمل زفلوتنا ما لا يوم حدا زي صبوا ممر أوزي مرات كو توسخه وليد له هو أنت أيو ناي نسها أقرقلوت له እንደገና ድማ ናይ ኣብነት ትምህርቲ እውን ኣሎ ብስፍሓት እንዲያውም ናይቲ ግቢ ጉባኤ ምስትምቃር ወይ ድማ ናይቲ ግቢ ጉባኤ ህይወት ብደንቢ ንኽትፈቶ ዝገብሩኻ ብዓውዩ ወላ ኣብ ካሊእ ተማሂሩ ትምህርቲ ሃይማኖት ኣብ ሰንበት ትምህርቲ ተማሂሩ ዝመጽኡ እውን ይህሉ ብዝበለጸ ግን ናይ ንስሓ ህይወት እንሪእሉ ቦታ እንተሃሎ ግቢ ጉባኤ እዩ ኣብነት ትምህርቲ እውን ብዝበለጸ ብዝበሰለ መልክዑ ኣብ ግቢ ጉባኤ እናተዋሃበ ኢና ንርኢ ህዝቡ እውን ዘሎ زنجر زي نتي حد أول نايتي جبي جواي وإذا ما نتي من إسي كريستيان زلوا وأبر كتب بجلا وهيوت خمي يردوا بتعمل صبو نجار خال على خايو تأيو أو جبي نداوم بتعمل صبو نتأيو أو جبي جواي نسهوت زفلتولن زلا مرلن كاو حرف كعا بنسهور مزحات سجات زرخولو بوتان جزياني جبي قوية مالتيو
ብጣዕሚ መሰረታዊ ነገር እዩ እዚ እንዳውም ናይ ዋዕሉ ዝኾነ መዋቕር እውን ኣለዎ እዩ እናት ኣባት ዝበሃል መዋቕር ኣለዎ ቤተሰባዊ መዋቕር ዝበሃል ማለት እዩና ስለዚ ኣቦን ኣደን እናኾኑ ሓደ ሰብ ኣብ ትሕቱ 10 ቆልዑ ይሕዝ ንዕኦም ኣቦን ኣደን ኮይኑ የገልግል ኣብ ኣጠቃላይ መንፈሳውን ስጋውን ህይወቶም ማለት እዩ ካብ ሓልፍ ከዓ ዋና ዝድለ ነገር ናብ ንስሓ ህይወት ካብ ሓልፍ ናብ ምስጥራት ቤተክርስቲያን ናብ ቅዱስ ቁርባን ክቀርቡ ዓቢ ኣስተዋጽኦ ዝገብር ካብቲ ንስሓ ኣቦ ቀጽሉ እቲ ኣቦን ኣደን እዩ ማለት እዩ እና በዚ መሰረት ኣብ ትሕቲ ኣባላት ጉዳይ ኮይኖም ምኽርታት ይረኽቡ ትምህርቲ ሃይማኖት ይወሃቦም ትምህርቲ ንስሓ ይወሃቡ ቀጽሉ ናብ ንስሓ ህይወትና ናብ ቅዱስ ምስጢር ናብ ቅዱስ ቁርባን ከኣቱ ብጣዕሚ ዝግበርና በተለይ ብዙሕ ኦርቶዶክሳዊ መንእሰይ ንስሓ ህይወትና ምስ ቅዱስ ቁርባን ተፋልጡ ዝወጽሉ ግቢ ጉባኤ እዩና ተዓቢ መለለይ ናይ ግቢ ጉባኤያት ካብ ንብሎም ኣብ ንስሓ ህይወትና ኣብ ምስጥራት ቤተክርስቲያን ዘሎ ሱታፌ እንዳውም ብሕብረት እዩ ዝፍጸም እዚ ብሕብረት እዩ ዝፍጸም ሓደ ግቢ ጉባኤያት እንዳውም ታዮም በዓል እውን ኣለዎ ናይ ምስጥር ዕለት ኢሎም ብፍሉይ ማለት እዩ ብሓባር ቅዱስ ቁርባን ይቕበሉ ብሓባር ኣብ ኣዳራሽ ይውዕሉ በትምህርቲ ሃይማኖት ብመዝሙር ይሕልፍዎ ማለት እዩ ስለዚ ዓርሶም ንእግዚአብሔር ዘቅድስሉ ፍሉይ ዕለት ገይሮም ሰይሞም እዮም ዘኽብርዎምና ኣሎ እዩ ካልኣይ ታዩ ኣብነት ትምህርቲ እዩ ኣብነት ትምህርቲ እውን እንግዲህ ተወሰኑ ኦርቶዶክሳዊ መናእሰይ ገና ኣብ ቤተሰብና ሃለው በኣብነት ትምህርቲ ተማሃሮም በሰንበት ትምህርቲ ተማሃሮ ይመጹ እዮም ዝበዝሕ ተማሃራይ ግን ብኣብነት ትምህርትን በሰንበት ትምህርቲ ዘይሓለፈ እዩ ስለዚ ታዩ ቤተክርስቲያን እውን ዝፋለጥ ኣብ ግቢ ጉባኤ ይመጹ እዩ መሰረታዊ ናይ ቤተክርስቲያን ትምህርቲ በተለይ ካብ ኮርስ ብተወሳኺ ኣብነት ትምህርቲ እዚ ናይ ፈለገ ህይወት ትምህርቲ እውን ዝረኽበሉ ግቢ ጉባኤ እዩ ማለት እዩ አልሞስት ዝበዝሕ ግቢ ጉባኤያት ናይ ኣብነት ትምህርቲ ይወሃበን እዩ የመርአየ እና መዓት ተማሃሮ ቁጽሮም ዘይነሓቅ ኦርቶዶክሳውያን መናእሰያት ደቂ ኣንስትዮን ደቂ ተባዕትዮን ፈለገ ህይወት ትምህርቲ ይመሃሩ እዮም ማለት እዩ ስለዚ ካብ ንባብ ጀምሩ ክሳዕ ቅኔ ዘምህራ ግቢ ጉባኤያት ኣለዋና እየን ክሳዕ ቅኔ ማለት እዩ ክሳዕ መጽሓፍ እውን ጻዕር ገይረን ዘምህራ ግቢ ጉባኤያት ኣለዋ ተወሰነ ግቢ ጉባኤያት ክሳዕ መጽሓፍ ትርጓሜ እውን ክሳዕ ዘምህራ ማለት እዩና ስለዚ ምንም ዘይነበሮም ምንም ዘይተምሃሩ ኣብ ግቢ ጉባኤ ሃ ኢሎም ጀምሮም ክሳዕ ድቁና ዝወጽሑ ቅኔ ክሳዕ ምቕናይ ዝወጽሑ ተምሃሮ ኣለውና እዮም ካብ ሓልፉ ከዓ ኣብ ቅድሚ ግቢ ጉባኤ ምምጽኦም ተምሃሮም ዝመጹ ከዓ ኣብ ግቢ ምስ መጹ ከዓ ትምህርቶም የብስሉ ማለት እዩ የስፍሕዎ ይዕብይዎ ማለት እዩ ብተወሳኺ እውን የምህሩ ጎና ተምሃሩ ካልኦት ከዓ ይቐጽልዎም ንባብ ካልኦት ነገራት ቅዳሴ ተሰጥኦ እውን ዘምህሩልና ዲያቆናትን መርጌታትን ኣለዉ እዮም ማለት እዩና ኣብ ግቢ ጉባኤ እንዳውም እታ ዓብይ ጸጋ ዘሎ ሕዚ ፈለገ ህይወት ትምህርቲ ወይ ከዓ ኣብነት ትምህርቲ ንብሎ እዩ እዚ እውን ሓደ ጸጋና እዩ ማለት እዩ ሰናይ መምህር ኣብ መጨረሻ ምናልባት ናወዳና ኢና ዞም ብዙሓት ጸጋታት ዘለዎ ግቢ ጉባኤ ዓብይ ኣበርክቶ ከም ዘለዎ እሙን እዩ ብፍላይ ካፍቲ ግላዊ ህይወት ናይቲ መንእሰይ ጀሚሩ ኣብ ሕድሕድ ቤተሰባዊ ህይወት እውን ኣቶ ኸድከሎ ዝተምሃራይ እዚ ዝልወጥ ገዛ ዝልወጥ ማሕበረሰብ እትልወጥ ሃገር ብዓውዩ እንደገና ናይ ዝኹሉ ዋና ፍልፍል ዝኾነት ቅድስት ቤተክርስቲያን እውን እቲ ደጉማኣ ቅኖናኣን ትውፊታን ብዝበለጸ ናብ ምእመናን ተበጻሓይ ንኽኸውን ናይ ግቢ ጉባኤ ተምሃሮ ግደ ዝዓበየ ምዃኑ ፍሉጥ እዩ ምናልባት ግን እዞም ነገራት እዚኣቶም ህዚ ቀስ በቀስ እናተሸራረፉ ቤተክርስቲያን ከም ቤተክርስቲያን ካብ ክብራ እናወረደት ሃገር ከም ሃገር እውን ምናልባት ከምቲ ንሪኦ ኣለና ናይ ሰላም ምስኣን ኣሎ በብዓዱ እውን ስደት ጥሜት ኩናት እናበዝሐ ኢና ንሪኦ ዘለና ማለት እዩ ስለዚ እዚኣቶም እንትርኢ እንተለና ናይ ግቢ ጉባኤ ተምሃሮ ደኣ ኣበይ እኒኡ እንታይ ደኣ ክጽበ ዝግብኦ እቲ ዓዲ እንታይ ደኣ ክጽበ ዝግብኣ ቤተክርስቲያን ስለዚ ብምንታይ ኢና ናይ ግቢ ጉባኤ ፍረ ተቐጻልነቱ ብምንታይ ክግምገም ዝኽእል ዝብል ኣብ መጨረሻ ክንገብሮ ሰናይ ይቐኒለይ ጽቡቕ እዩ ሕዚ ምስቲ ኣብ ዓድና ዘሎ ህሉ ኩነታት ክንብል ከለና ሓቂ ንምንጋር ሕዚ እውን ዓዲ ከቐጽሉ ዝኽእሉ ናብ ተፈላለየ ቦታ ከይዶም ክራኸቡ ዝኽእሉ ክራዱ ዝኽእሉ
ማሕበረሰብ ኣለና ወጣት ማሕበረሰብ ማለት እዩ ካብ እዩ መፁ እዚ እዩ ካብ ግቢ ጉባኤ ዝመፀ እዩ እንዳውንኮ ኣብ ግቢ ጉባኤ ተዘይንሰርሕ ነይርና እዚ ሕዚ ንሪኦ ዘሎ ፀገም ካብ ዝገዝፉ ካብዚ እውን ብዝኸፍአ መልክዑ መተፈፀመ ነይሩ ኢና ንኣምን እና ኣብ ግቢ ጉባኤ ዘምሃርናዮ ማሕበረሰብ ወለዶም ዓቢ ኣስተዋፅኦ ኣለዎ እዩ ብመሰረቱ ካብ ውልቀኦም ጀምሮም ክሳዕ ቤተሰብ ካብኡ ሓልፉ ከዓ ኣብ ሃገር ኣብ ቤተክርስትያን ዓቢ ኣስተዋፅኦ ዝገበረ መንእሰይ ኣፍሪና ኢና እዚ በብቦቱ ንሪኦ ኢና ሕዚ ንኣብነት ኣብ ዓድና ብዙሓት ፀገማት ኣለዉ እዮም ማሕበራዊ ፀገማት ኣለዉ ብስፍሓት ይረአዩ ኣሎ ሕዚ ብኩናት ምክንያት ብረሓብ ምክንያት ብጥሜት ዘምፅኦ ስደት ኣሎ ካልኦት ነገራት ኣለውና ብዚኦም ምክንያት ዝመፁ ፀገማት ኣለዉ እዮም ኣብዚኦም ፀገማት እዚኦም ኣብ ምፍታሕ ዓብዪ ምርብራብ ዝገብር ዘሎ መንእሰይ መብዛሕትኡ ካብ ግቢ ጉባኤ ዝወፀ እዩ ዝተፈላለዩ ማሕበራት ኣጣይሹ ሓገዝ ዝገብሩ ማሕበራት ኣጣይሹ ልምዓት ምስ ገንዘብ ማይክሮፋይናንስ ተታሓዙ ማሕበራት ኣጣይሾም ናይ ልምዓት ድርጅታት ኣጣይሾም ብዙሕ ሓገዝ ዝገብሩ ዘለዉ ኣብ ውሽጢ ዓድን ኣብ ደገን ዘለዉ መዓት ማሕበራት መብዛሕትኦም ካብ ግቢ ጉባኤ ዝወፁ እዮም እዚ ዓብዪ ኣስተዋፅኦ ናይ ግቢ ጉባኤ እዩ ስለዚ ካብ ውልቀኦም ክርስትና ተረድኦም ካብ ምንባር ጀምሩ እግዚኣብሔር ዘኽብር ቤተሰብ ካብ ምምስራት ጀምሩ ንዓዲ ከዓ ማለት እዩ ንዓዲ ስነ ምግባር ዘለዎ ሙስና ዝፅየፍ ብልሽዋ ኣሰራርሓ እውን ዘይዕገስ ዘይደሊ ዘይደራደር ሰራሕተኛ መገልገሊ ክሳዕ ምፍራይ በፅሕና ኢና ማለት እዩ ግቢ ጉባኤት ከምዚ እየን ኣፍርየን ዘለዋ ሕዚ እውን በብቦትኡ ማለት እዩ ሓደ ሓደ ግዜ እቲ ሕማቕ ዝዓብለለሉ ዘመን ስለ ዘለና መብዛሕትኡ ሞር ዝረአ ዘሎ እቲ ብኽፍኣት ዝኾነ እቲ ናይ ክፍኣት ዓለም እዩ ዝረአ ዘሎ ብዙሕ ግዜ እንታይ እዩ ሰባት ብድሕሪ ውድቀት ብዝመፀ እቲ ዓይነት እንትን ኣለናስ እዚ ኣሉታዊ ዝኾኑ ነገራትና መብዛሕትኡ ንርኢ ካብ ምንታይ ዝመፀ እዩ እዚ ካብ ናይ ምርዳእ ዓቕሚ ዝመፀ እዩ ንነገራት ዝህልወና ምርዳእ ዝህልወና ኣረኣያ ካብኡ ዝመፀ እዩና ስለዚ ኣብ ብጣዕሚ ዝኸፍአ ዝመስል ዘመንና ዘለና ኣብዚ ውሽጢ ግን ተኣምር ዝሰርሑ ብጣዕሚ ንህልና ዝኸውዱ እዚ ብሓቂ ሰብ ይሰርሕዎ ከመይ ገይሮም ሰው ዝበሃል ማለት እዩ ስራሕቲ ዝሰርሑ ኣለዉ እዩ እዚ ካብ ግቢ ጉባኤ ዝወፁ መናእሰይ እዮም መብዛሕትኦም ማለት እዩ ብዙሓት ንህዝቢ ዝጠቅሙ ትካላት ዝመርሑ መናእሰይ ካብ ግቢ ጉባኤ ዝወፁ እዮም ትካላት ኣጣይሾም ናይ ሰብ ሓይል ክሳዕ መፃር ናይ ስራሕ ዕድል ክሳዕ ምፍጣር ዝበፅሑ ናይ ግቢ ጉባኤ ሰብ ሃፍቲ እውን ዝኾኑ ማለት እዩ ኣለውና እዮም ማለት ና እዚኦም ኣብ ቤተክርስትያኑ ተመፀና ከምኡ እዩ ካብ ግቢ ጉባኤ ተማሃሮም ዝወፁ ኣብ ዝተፈላለዩ ናይ ገጠር ከባብታት ከይዶም ስብከተ ወንጌል ዘስፋሕፉ ኣብያተ ትምህርትን ዘጣይሹ ምእመናን ዘምህሩ ዘሰባስቡ ካብኡ ሓልፉ ከዓ ብኣብነት ትምህርት ብድቁና እውን ስለ ዝሓለፉ ቤተክርስትያን ዝኸፍቱ ዝቅድሱ መናእሰይ ኣፍርና ኢና ማለት እዩና እዚ ኩሉ ውፅኢት ኣምፅኡ እዩ ከምኡ ኮይኑ ዋላ እናሃለወ ግን ብዙሓት ፀገማት ኣለዉ እዮም እዞሕን ዘለዉ ፀገማት ናይ ባዕሎም ሰፊሕ ዘመን ተኸትሎም ዝመፁ እዮም ናይ ሕዚ ትውልድ ጥራሕ ፍሬ ኣይኮኑን ዝፀንሑ እዮም ቀደም ናይ ቀደም ነገስታት ስርዓት ጀምርና ካብኡ ዝነበረ ስርዓተ ትምህርቲ ካብኡ ዝነበረ ማሕበራዊ ኩነታት ተታሕዞም ዝመፁና ሰፊሕ ናይ ባዕሎም ትንታነ እውን ዘድልዮም ነገራት እዮም ዘለውና ኣባና ግን ብጣዕሚ ገዝፎም ኣለዉ እቶም ፀገማት እዩ ኣብ ምፍታሕ እውን ዓብዪ ዝተዋፅኦ ዘለዎ ካብ ግቢ ጉባኤ ዝወፀ ምሁር ምዃኑ ኦርቶዶክሳዊ መንእሰይ ምዃኑ ብጣዕሚ ዝፍለጥ እዩና እዚ ክብል ዝኽእል ኣብዚ ማለት እዩ የምላላች እቶም ግቢ ጉባኤያት ዝበለፀ ሕዚ ዘለዎም ግልጋሎት ወይ ከዓ ዝነበሮም ግልጋሎት ሒዞም ንቅፅሉ እንታይ ክግበር ኣለዎ ኣብ ዝብል ሓደ ነጥብታት ንምልዓል ዝኣክል ኣብዚ ሰለስተ ነገር እየ ዘልዕል ግቢ ጉባኤያት ዝነበሮምን ሕዚ ዘለዎም ንፀጋታትን ግልጋሎትን መልክዕን ሒዞም ንክቅፅሉ በተለይ ኣብ ናይ ቤተክርስትያን መሓውር ዘለዎ ኣካላት ግቢ ጉባኤያት ክርደእዎም ኣለዎ ንኣብነት ግቢ ጉባኤያት ጠቐምቲ እዮም ፅቡቅ ትውልድ ይወፅአሎም ኣሎ ንዓዲ ንቤተክርስትያን ንማሕበረሰብ ይጠቕሙ እዮም ተይልና ያው ምጥቃሞም እውን ይፍለጥ እዩ
ብጣዕሚ ዝርአ ዝጭበጥ ዝደሰስ ነገር ስለ ዝኾነ መዓት እዩ ዝፈልጦ ናይ ግቢ ጉባኤ ጥቕሚ ማለት ኢና ስለዚ ኣብ ቤተክርስትያን መሓውር ዘለዎ ኣካላት በተለይ ታሕቲ ኣፍቲ ላዕለዎት ትካላት ትምህርቲ ዘለዎ ከባቢ ዘለዎ ሃገረ ስብከት ወረዳ ቤተ ክህነት ክኾን ይኽእል እዩ ኣጥቢያ ቤተክርስትያን ኣፍቲ ከባቢ ዘለዎ ናይ መንግስቲ ኣካላት ኣፍቲ ከባቢ ዘለዎ ማሕበረሰብ ምእመናን ሰብ ሃፍቲ ማሕበራት እውን ማለት እዩ ማሕበራት እውን ግቢ ጉባኤያት ተዝርዳእዎም ጽቡቕ እዩ መዓት ግቢ ጉባኤያት ተረድኦም ዝሕግዝ ኣለዎ እዮም ዘጠናኽሩ ኣለዎ እዮም ኣይዞኹም ዝብሉ ኣለዎ እዮም ብኡልክዕ ከዓ ግቢ ጉባኤያት ዘይተረድኡ ንግቢ ጉባኤያት ፈተና ዝኾኑ ኣለዎ እዮም ስለዚ ተናኣሰስ ግቢ ጉባኤያት እንታይ እዮም ንዓዲ ዝጠቕሙ ንቤተክርስትያን ዝጠቅሙ ልሐሸ ካፍቲ ውሽጢ ዘሎ ኦርቶዶክሳዊ ማሕበረሰብስ ልሐሸ ናይ ምርዳእ ዓቕሚ ዘለዎም ተምሃሮ ምዃኖም ስብስብ ምዃኖም ተረድእና ኣምናስ ግቢ ጉባኤያት ምሕጋዝ ምርዳእ ብጣዕሚ ከድሊ ማለት እዩ ስለዚ ኣብ ቤተክርስትያን መዋቕር ዘሎ ኣካል እንድሕ ዘይተረድኦም እንድሕ ከዓ ኣይዞኹም ዘይበሎም እንድሕ ከዓ ምህላዎም ዓርሱ ግልጋሎቶም ዓርሱ እንድሕ ኣፍልጦ ዘይሃቦ ካልኦት ኣካላት ንኸገልግሉ እውን እንድሕ ለይሓገዘ ከብድ ይቐጻልነቶም ማለት እዩ እቲ ካልኣይ እንታይ እዩ ናይ ምሩቓን ሕብረት ዝበሃል ኣሎ ወይ ከዓ ካብ ግቢ ጉባኤ ተመርቆም ዝወፁ ብተፈላለዩ ዓመታት ተመርቆም ምስ ወፁ ከዓ ተፈላለዩ ማሕበራት መስርቶም ዘለዉ ኣለዉ እዮም ናይ ጉዕዞ ማሕበር ናይ ጽዋ ማሕበር ካልኦት ማለት እዩ ስብስብ ዘለዎም ኣካላት ኣለዉ ንሶም ግቢ ጉባኤ ክጥይቁ ይግባእ እዩ ግቢ ጉባኤያት ቀደምን ሕዝን ማዕረ ይኮነን ዋላ ቤተክርስትያን ክንሪኦ ከለና ብዘመነ ነቢያትን ብዘመነ ክርስቶስን ብዘመነ ሊቃውንትን ሕዝ ዘሎ ፈተና ኣይራኸብን እቲ ፈተና ካብ ግዜ ናብ ግዜ ናገደደ ናሓየለ እዩ ዝመጽእ ባፈጻጽሙ እውን ኩሉ ነገሩ ማለት እዩና ግቢ ጉባኤያት ከምኡ እዮም ቀደም ዝነበረ ፈተናን ሕዝ ዘሎ ፈተናን ሓደ ይኮነን ሕዝ ዓብይ ጸገም እዮም ዘለዉ ልበዝሕ ግቢ ጉባኤያት ስለዚ ካብ ዘለዎም ፈተና ተናግፎም እቲ ዝነበሮም ኣገልግሎት ኣጠናኽሮም ንኽኸዱ ምሩቓን እውን ክጠይቕዎም ይግባእ ብጉዕዞ መልክዕና ኸዱ ናይ ገንዘብ ሓገዝ ብምግባር ተፈላለዩ ፕሮጀክታት ቀርጾም ብምሕጋዝ ኣይዞኹም ብምባል ክጠይቕዎም ይግባእ እዩ ናይ መወዳእታታ እዩ ናትና መዋቅር ናይ ማህበረ ቅዱሳን መዋቅር በተለይ ማእከላትን ወረዳ ማእከላትን ግቢ ጉባኤያት ኣገልግሎቶም ተጠናኽሩ ንክቐጽል ኣብ ምግባር እቲ ዝነበረ ኣገልግሎቶም ኣጠናኽሮም ክቐጽሉ ይግባእ ኮርስ ብምምሃር ስብከት ብምሃብ ኣብ ጉዕዞ ብምስታፍ ብምጥያቅ ስልጠናታት ብምሃብ ማለት እዩ ምስ ናይ ከባቢ ማሕበረሰብ ክራኸቡ ምግባር ምስ ኣጥቢያ ቤተክርስትያን እውን ክራኸቡ ምግባር ኣጠቃላሊ ጻንሕቶም ብጽቡቕ ሁኔታ ንኽፍጽሙ ኣብቲ ኣብ ቀረባ ዘለዉ ማእከላትና ወረዳ ማእከላት መዋቕራትና ብጣዕሚ ኣገደስቲ እዮም ማለት እዩ ብኦም እዮም ዝምርሑ ይፍለጥ እዩ ስለዚ በተለይ ናይ ማህበረ ቅዱሳን ኣባላት ኣብ ታሕቲ ዘለዉ ናይ ማህበረ ቅዱሳን ኣባላት ግቢ ጉባኤያት ከም ናይ ባዕሎም ቤተሰብ ከም ናይ ባዕሎም ደቂ ገይሮም ብምርኣይስ ብቅርበት ክሕግዝዎም ይግባእ እዚ ኣጠናኽሮም ቅጽሉ ይግባእ ዝብል ሓሳብ ኣለኒ ይቐኒለ ሰናይ መምህር ንዝነበሩና ተታት መልሲ ብምሃብ ሓይሮም ኣፍለጸንሑ ክብረት ይሃበና ቃል ህይወት ይስምዐና ይቐኒለ ክብራትን ተኸታተልትና በዝሎም ዕለት ኣብ ወቕታዊ ጉዳይና ፍርያት ግቢ ጉባኤ ብዝብል ሓፈሻዊ ናይ ግቢ ጉባኤ ኣገልግሎት እንታይ ይመስል ንቤተ ክርስቲያንና ንዓድና ኢሉ ንዓለምና ግደ ግቢ ጉባኤ እንታይ እዩ ብዝብል ዝገበርናዮ ጻንሕቲ እዚ ይመስል ነይሩ ብሓፈሻ ግቢ ጉባኤያት ንሓንቲ ቤተ ክርስቲያን ዘለዎም ግደ ዓብይ ምዃኑ ተረዲእና ንግቢ ጉባኤያት ዓብይ ዝኾነ ኣበርክቶ ድጋፍ ምግባር ይድሊ ብፍላይ ናይ ቅድስት ቤተ ክርስቲያንና ናይ ቤተ ክህነት ማሕበር ኩላይ ነዞም ግቢ ጉባኤያት ሓገዝ ምግባር ብዝበለጸ ናይ ኩላትና እጃም ምዃኑ ተረዲእና ሓገዝ ምግባር የድሊ ዝብል ሓፈሻዊ መልእኽትና እዩ ሃገር ንኽትዓቢ ቤተ ክርስቲያን ክብሪ ሓልያ ንኽትቅጽል ሰላምን ሓድነትን ንኽዓስለና መንእሰይ ወለዶ ሃይማኖት ተረዲኡ ባህለ ኸቢሩ ብዝበለጸ መፍራይ ሓይሊ ኮይኑ ንኽነብር ግቢ ጉባኤያት እውን ዓብይ ግደ ስለ ዘለዎን ነዘን ግቢ ጉባኤያት ብደንቢ ከም ዓይኒ ብሌና ክንሪአን ይግበአና ዝብል ሓፈሻዊ መልእኽትና እዩ ስለ ዝተኸታተልኩምና ኣዝያ ኣነ ምስግን ኣብ ቀጻሊ ብኻልኦት ጉዳያት ክሳብ ንራኸብ ሰላም እግዚአብሔር ምስ ኩላትና ይኹን ሰላም